ሰላም ተኸታተልቲ ናይ ድራር ሾው፣ ከመይ ቀኒኹም? ከመይ ትኾኑ? ሎሚ እውን ካባኹም ዝመጻ ዝተፈላለያ ዕላላት፣ በቲ ሓደ ክምህራና ዝኽእላ፣ በቲ ሓደ ከዘናግዓና ዝኽእላ ዝበልክወን ዕላላት እየ ከቕርበልኩም። ከም ወትሩ ብዙሓት ዕላላት ትሰዱለይ ኣለኹም። ፕሊዝ ቀጽልዎ። ንዓይ የስሕቐኒ ኣሎ፣ ሓጎስ የምጽኣለይ ኣሎ። Thank you so much። ነዚኣ ከምዚ ከይበልኩም ክሓልፍ ኣይደልን እየ። ቀዳማይ ኩሉ ግዜ ኢና ንስሕቀሉ፣ ድሕሪኡ ድማ ናባኹም ድማ ቁሩብ ትለይ ኣብኡ ከሎ ኣቃም ኣቢለ መልእኽቲ ድማ ካብቲ ንስኹም ዝበልኩሞ ውስኽ ኣቢለ ናባኹም ክቕርቦ እየ ዝፍትን። ስለዚ ከይተሓለልኩም ስደዱ። ብዙሕ ዕላላት መጺኡኒ ኣሎ። ቀጽልዎ እቶም ትሰዱለይ ዘለኹም፣ በብግዚኡ ድማ ናባኹም ክመልሶ ምዃነይ ቃል ኣቱ ማለት እዩ። ናይ ሎሚ ዕላል፣ እታ ቀዳመይቲ ዕላል ካብ ወልደኣብ ወልደጊዮርጊስ ዝተባህለ ሓውና ዝመጸት ዕላል እያ። ንኹልና ድማ ክትምህረናን ከተዘናግዓናን ትኽእል ዕላል እያ ኢለ እየ ዝኣምን። እታ ዕላል ድማ ከምዚኣ ትመስል ማለት እዩ። ሓደ ግዜ እዩ ኣብዚ ጋሽ ባርካ ክፋል ናይ ኤርትራ ማለት እዩ። መቸም ኣብ ጋሽ ባርካ ዝነብሩ ሕብረተሰባት ተፈሊጥና ትግረ ኣለዉ፣ ካልኦት ድማ ሕዳረብ ድማ ኣለዉ ኣብኡ። እዞም ድሮብ ንብሎም ማለት እዩ፣ ሕዳረብ ኣለዉ። ከምኡ ትግርኛ እውን ኣለዉ፣ ኩናማ ኣለዉ፣ ናራ ኣለዉ፣ ቁሩብ ብሌን እውን ኣለዉ። ስለዚ ብዙሕ ሕብረተሰባት ዝቕመጠሉ ከባቢ እዩ። ሓደ ግዜ ሓደ ቀቢላ ናይ ሕዳረብን ሓደ ቀቢላ ናይ ትግረን ኣብ ከባቢ ዓዲ ዝቕመጡ ፍጹም ፍቕሪ ይነበሮም። ኣዝዮም እዮም ዝጻልኡ ነይሮም። በቃ ንሓድሕዶም ኩሉ ግዜ ክዳኸሙን ሕማቕ ናይቲ ሓደ እምበር ጽቡቕ ናይቲ ሓደ ክሰምዑስ ኣይደልዩን እዮም ነይሮም። ሕጂ እቲ ህልኽ ከምዚ ኢሉ እናቐጸለ ከሎ፣ ኩሉ እቲ ጸገማት ኩሉ ግዜ ንሓድሕዶም ኣብ ምብድዳል ጥራይ እናሓሰቡ ከለዉ፣ ሓደ ግዜ ሓደ ሕዳርብ ማለት እዩ ምስ ኣግማሉ፣ መዓት ኣግማሉ ሒዙ ኣብ ሩባ ኣብ ትሕቲ ገረብ ኣዕሪፉ ከሎ፣ ውሕጅ ኣብ ከበሳ ዝሃረመ ከይፈለጦ ማለት እዩ፣ ሓድሽ ውሕጅ መጺኡ ነዚ ሕዳርብ ይወስዶ ማለት እዩ። ሕጂ ሕዳርብ ሒዙ ክወስድዎ ምስ ረኣየ፣ ሰብ ኣብኡ ዘዝረኣየ፣ የላ ሄይ የጀማዕ ንዑ ገለ ግበሩ፣ ገለ ግበሩ፣ ሓግዙ ኣታ ወዲ ንዓ ገለ እናተባህለ፣ ገለ ኣብ ጎጎኒ እቲ ወዲ እናኸዱ ገለ ክዛረቡ፣ ገለ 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 ምሻለካ ገለ ክሕግዝዎ እኮ ከቢድ እዩ። ሕጂ ግን ሓግዝ ኣታ ገለ ሰብ ርዳእ ገለ እናበለ ደድሕሪኡ እናኸዱ የእውዩ እውን ሓገዝ ይሓቱ ነይሮም ሰባት ማለት እዩ። ሕጂ ከምኡ እናበሉ ሓደ ዕብይ ዝበለ ትግረ ማለት እዩ ይሰምዕ ማለት እዩ። ሕጂ ሒዙ ጸኒሑ ከምዚ ሰላት ይኸይድ ነይሩ መስለኒ፣ ከምዛ ማይ ኣብ ናይ ብሮካ ሓያት ንብሎ ትዝክርዎ እንተኮይንኩም፣ ናይ ሓያት ሒዙ ነይሩ፣ 3 ሊትሮ ዘሎ ማይ ሒዙ፣ ያ እንታይ ኮይኑ እንታይ ኣጋጢሙ ኢሉ ይሓትት ማለት እዩ። ሓደ ካብቶም ሓለፍቲ መንገዲ ድማ እንታይ እዩ ምስ በሎ፣ ያ ከምዚ ኢሉ እቲ ወዲ ሕዳረብ ኣብ ሩባ ኣዕሪፉ ከሎ ሓድሽ ውሕጅ መጺኡ ወሲድዎ ይብሎ። እቲ ሕዳረብ ዲኻ ኢልካ ኢሎ። እወ። ክላእ ኢሉ ኸዓ ካብታ ዝሓዛ ብሮኳ ማይሲ ናብቲ ውሕጅ ኣፍሲሱ ኢሎሞ። እንታይ ማለት እዩ? ነቲ ውሕጅ ቁሩብ ከሕይሎ ምእንታን ጽቡቕ ገይሩ ንኽወስዶ ማለት እዩ። ነቲ ውሕጅ ሰብ ዝወስድ ዘሎሲ ነተን 3 ሊትሮ ናይ ማዩ ኸዓ ኣብኡ ኣፍሲስወን ጽቡቕ ገይሩ ነቲ ወዲ ሰብኣይ ንኽወስዶ ማለት እዩ። መልእኽቲ ናታ እንታይ እዩ? ብዙሕ ግዜ እንታይ ንገብር ኣብዚ ህይወትና፣ ብፍላይ ኣብ ከም ኤርትራውያን ክንሪኦ ከለና ኣብዚ ፖለቲካዊ ጽላት ናትና እቲ ዘለና ንኣሽቱ ፍልልያት ከረዳድኣና ኣብ ዘይክእል ነጥቢ ንዕዑ ክንፈትሕ ክንዲ ንፍትን፣ ካልእ ጓና ካብ ካልእ ማዕዶ መጺኡ ነቲ ንስኻ ዘይትፈትዎ ሰብ ክጸርፎ ከሎ ንዕኡ ኢኻ ተተባብዕ። ብሓቂ ዘሕዝን ድማ እዚ ናይ ብሓቂ ዘሕዝን። ምኽንያቱ ኣብ መወዳእታ ፍልልያት ክህልወካ ይኽእል እዩ። ፍልልያት ክህልወካ ንቡር እዩ። ይኽእል እዩ ዘይኮነስ ንቡር እዩ። ሰባት ንዝተፈላለየ ሓሳባት ኣለዉ። ብፍላይ ድማ ኸዓ ኣብ ፖለቲካ ክንዛረብ ከለና ኣብ ካልእ እውን ክኸውን ይኽእል። እቲ ናትካ ፍልልያት ግን ነቲ ውሕስነት ናይ ሃገራውነትካ ኣብ ምልክት ሕቶ ዝእቱ ክኸውን ኣይግባእን። ኣብ መወዳእታ ወዲ ሃገር ኣብ ካልእ ማዕዶ ኮይኑ ካልእ ዓይነት መንገድታት ነታ ሃገር ክመርጻ ከሎ ጽቡቕ እዩ። ወጻእተኛ መጺኡ ነቲ ሓውኻ ክደቁሶ ከሎ ግን ንስኻ ንሓውኻ ኢኻ ክትድግፍ ዘለካ፣ ምስ ሓውኻ ኢኻ ክትኮን ዘለካ። ዋላ እኳ ፍልልይ ይሃልወና እምበር ሃገር እኳ ሓንቲ ሃገርና ኢና ክንብል ክንክእል ብስለት ክህልወና ክኽእል ኣለዎ። ነዚ ክንገብር ዘይንኽእል እንድሕሪ ኮይንና ትርጉም የብሉን። ኣብ መወዳእታ እቲ ጸላኢ ሎሚ ንዓይ ክቐትል እዩ፣ ጽባሕ ድማ ንዓኻ ክቐትል እዩ። ኣብ መወዳእታ በብሓደ ኣልዩካ እታ መሬትካ፣ እታ ንስኻ ዓደይ ትብለላ ዝነበርካ ብቐሊሉ ክወስዳ ይኽእል። ስለዚ ክንልብም ክንክእል ኣለና። እቲ ንጸላእየይ ጸላኢኡ ዓርከይ እዩ ንብሎ ኣዘራርባ ኣብኡታት ደረጃ ከብጽሓና የብሉን። እቲ ናትና ፍልልያት፣ ንኣሽቱ ፍልልያት ናይ ፖለቲካ ከም ክንዲ ጎቦ ጌርና ከም ዓቢ ጸገም ክንቆጽሮ ኣይግባእን። እታ ካልኣይቲ ዕላል ድማ ካብ ኣመተ ኪዳነ ካብ ስዊድን ዝመጸትኒ ዕላል እያ። ኣመተ ቅድሚ ሕጂ እውን ኣገዳሲ ዕላል ሰዲዳትለይ ኣላ፣ ካልእ እውን ሰዲዳትለይ ኣላ፣ ብግዚኡ ክመጽእ እዩ። ክብረት ይሃበለይ ኣመተ። ናብታ ዕላል ክእትወኩም። እዚኣ ድማ ክልተ ኣሕዋት እዮም ነይሮም። እዚኦም ክልተ ኣሕዋት ኣብ ዓዲ እዮም ነይሮም። ብሓደ ኮይኖም ዒላ ይኹዕቱ፣ ጀርዲን ክገብሩ ደልዮም ዒላ ይኹዕቱ። ሕጂ ምናልባት ኣብ ገጠር ዝዓበኹም ወይ ካብ ከተማ ንስኹም ዝዓበኹም ዝኾነ ከም በዓል ከረን ተኾይኑ፣ መብጫት ተኾይኑ ትፈልጦ ኢኻ ዒላ ኳዕታ ከመይ ምዃኑ። ኣብ ኣስመራ እኳ ብዙሕ ዝፍለጥ ኣይመስለንን፣ ግን ብሓፈሻ ዒላ ምኹዓት ሓደ ኣዝዩ ጻዕሪ ዝሓትት፣ ነዊሕ ግዜ ዝቕጽል፣ ብጣዕሚ ድኻም ዘለዎ እዩ። ምኽንያቱ ዒላ ክኳዓት ከሎ ኣብ ዓድና ቴክኖሎጂ የለን፣ ብኣፍራዛ እዩ ዝኳዓት። ስለዚ ብገመድ እናገለልካ፣ እቲ ሓመድ እናወጻኻ ዳርጋ ዓመታት ዋላ ኣዋርሕ እዩ ዝወስድ። ማራ እዩ ከቢድ ስራሕ እዩ። ብጣዕሚ ኣድካምን ከቢድን ስራሕ እዩ። ይርኢ ነይረ እያ ናብቲ ከባቢ ክኳዓት ከሎ፣ ኣብቲ ገዛውትና ጀራዲን ስለ ዝነበረስ ይርኢ ነይረ። ሕጂ ብክንደይ ጻዕሪ እናተበሉ እናተዳኸሙ ዒላ ይኹዕቱ ማለት እዩ። ድሕሪ ክንደይ እታ ዒላ ተኳዒታ ማይ ተውፅእ ማለት እዩ። ማይ ኣውፂኣ ኣብቲ ጀርዲን ገይሮም ክሰርሑ ምስ ጀመሩ ንእሽተይ ምርድዳእ ይስእኑ ማለት እዩ። ምርድዳእ በቃ ክረዳድኡ ኣይከኣሉን። ሕጂ እቶም ኣሕዋት ዓብን ንእሽተይን እዮም ነይሮም። ኦፍ ኮርስ ዓብን ንእሽተይን፣ እቲ ዓቢ ሓያል ስለ ዝነበረ ብዙሕ ጽሙቕ ዝኹዕት ዝነበረ እሱ፣ እቲ ኸኣ እቲ ንእሽተይ ከኣ የውፅእ የብርዮ እውን ነይሩ። ሕጂ መቸም እቲ ባእሶም በቃ ኣብ ዝለዓለ ደረጃ በፂሑ ክረዳድኡ ይከኣሉን። ስለዚ በቃ ክንፈላለ ኢና ይብሉ ማለት እዩ። እምቧእ፣ እንታይ ክንፈላለ ኢና ኢልካ ዘረባ? ክንፈላለ ኢና፣ ንሕና ብሓደ ክንሰርሕ ኣይንኽእል ኢና ኢሎም ኣብ ምፍልላይ ይበፅሑ ማለት እዩ። ብኸመይ ኢኹም ከ ክትፈላለዩ ይብል ሰብ ማለት እዩ። በቃ ክንማቐሎ ኢና እቲ ዝገበርናዮ ኩሉ ይብሉ። ዔላ ዳማ ብኸመይ እዮም ክትመቓቐልዋ ኢሎም። ኣልምህም መቸም እንታይ ገብሩ? ክንማቐላ ኢና ምስ ተባህሉ፣ እሞ ከመይ ኢኹም ክትማቐልዋ ይብል እቲ ዓቢ። ኣነ ዝያዳ ኩዒተ ይብሎም። ኣነ ዝያዳ ኩዕት ነይራ ኣብቲ ስራሕ፣ ፈልጦ እዩ እሱ እውን ጽቡቕ ገይሩ። ስለዚ እቲ ታሕተዋይ ክፋል ኣነ ክወስዶ ይብሎም። እቲ ማይ ዘለዎ ክፋል እኮ እዩ። እቲ ሓደ ኸዓ ሓቂ ድዩ ዝብሎ ዘሎ ኢሎም። ያ ልዕለይ ኩዕቲ ይፈልጥ እየ ኢልዎም። ግን ኣነ እውን ኩዕተ ሰሪሐ ድማ ባ ይብሎም። መቸም ልዕሌኻ ኩዕቲ ተኾይኑ እሞ እሱ እዩ ዝመርጽ፣ ዝዓበየ ሰርሐ ዝዓበየ ወስድ ኢሎም። ታሕተዋይ ክፋል ናቱ እዩ፣ ላዕለዋይ ክፋል ከኣ ናትካ እዩ ይብልዎ ማለት እዩ። ቄናን ፍርዲ ማለት እዩ። እቲ ንእሽተይ ወዲ እንታይ ገብረ ኣነ ላዕለዋይ ክፋል እሞ እንታይ ሃዋ ድየ ክሰርሓሉ ዋላ እንታይ ገብር እየ ኢሉ። መቸም ኣብቲ ተሳዒርካ ኣለኻ ምስ በልዎ ሕራይ በሉ፣ ከምኣ ኢልኩም ሕራይ ኢሉ ከይዱ ሓሲቡ ሓሲቡ ደሓን ጸገም የለን ከምኡ እንድሕር ጌርካ ኢሉ ንጽባሒቱ መጺኡ ሓመድ ከውርድ እዩ ዝጸንሖ ማለት እዩ ናብታ ዒላ። እንታይ ኾንካ፣ እንታይ ወሪድካ ሓመድ ትደፍን ኣለኻ ኢልዎሲ፣ ኖ ኣነሲ ነቲ ናተይ ክፋል ክደፍኖ ወሲነ ኢልዎ። ምኽንያቱ እቲ ፍርቂ ናቱ እዩ፣ እቲ ላዕለዋይ ክፋል ናቱ እዩ፣ ስለዚ ናተይ ክደፍኖ እየ ኣነ ኢልዎ። እንታይ ማለት እዩ እዚ? ሓባራዊ ስራሕ ክትሰርሕ ከለኻ ጽቡቕ ዝኾነ ኣሰራርሓን ጽቡቕ ዝኾነ ስምምዕን እንተዘይብልካ ኣዕናዊ ስራሕ ኢኻ ትሰርሕ ኣብ መወዳእታ። ኩሉ ግዜ ድማ ሓባራዊ ስራሕ ክስራሕ ከሎ ኮለጌና ጽቡቕ ዝኾነ ሕግን ጽቡቕ ዝኾነ ስርዓትን ጌርካ ክትብገስ ክትክእል ኣለካ። ናይ ምርዳእ መንፈስ ክህልወካ ክኽእል ኣለዎ። ምኽንያቱ እዚ ሕጂ ኣብ ሕብረተሰብና ብዙሕ ግዜ ዝረአ እዩ። ብሓደ ይሰርሑ ነይሮም፣ ጽቡቕ ይሰርሑ ነይሮም፣ ሽዑ እንታይ ይገብሩ? ንሓድሕዶም ኣብ ምዕናው ንኽልቲኦም በቃ ይታኾሱ፣ ንብረቶም የዕንዉ፣ ገንዘቦም የጥፍኡ፣ ንሓድሕዶም ሽሞም የበላሽዉ። ትሪኦ በቃ ነዊሕ ስራሕ ዝተሰርሐ ኣብ ሶሻል ሚድያ ሓደ ነቲ ይዳኸም፣ ሓደ ነቲ ይጸርፍ። በቃ መን እዩ ዝጎድእ ዘሎ? ክልቲኦም እቶም ዝበኣሱ ዘሎ፣ ክልቲኦም ክብረት ናቶም ንታሕቲ ይወርድ ኣሎ። ነቶም ተዓዘብቲ ንኽልቲኦም ከም ዝክዕቡ እዮም ዝገብሩ። እቲ ዝያዳ ዘዳኽም ዘሎ ንሱ ዝዕወት ዘሎ እዩ ዝመስሎ ንዑ። ንሓውኻ ክትጸርፎን ከተናእሶን ከለኻ ትዕወት ዘለኻ ኣብ ልዕሊኡ እዩ ዝመስለካ። ሰብ ግን ንኽልቴኻ እዩ ዝኽዕበካ። ምኽንያቱ ንሓዉ ዘየኽበረ፣ ምስ ሓዉ ዘይተሰማምዐሲ ከመይ ገይሩ እዩ ምስ ካልእ ክሰማማዕ? ከመይ ገይሩ እዩ ምስ ካልእ ክሰርሕ? ንሓዉ ከም ዝገበረ፣ ንዝፈልጦ ዓርኩ ከም ዝገበረ፣ ንወዲ ዓዱ ዘኽብሮ ከም ዝገበረሲ ንኻልእ ደኣ እንታይ ኢሉ ክገድፍ እዩ ዝብለካ ዘሎ? እዚ ኣብ ልዕሊኡ ሕማቕ ብምግባርካ ትዕወት ዘለኻ ወይ ዓቢ ዓወት ትጓናጸፍ ዘለኻ ክመስለካ ይኽእል። ከምኡ ግን ኣይኮነን። እቲ ዝርኢ ዘስተውዕል ኩሉ ግዜ ንኽልቴኻ ብማዕረ እዩ ዝክዕበካ። ሰብ ሽምካ ከበላሽዎ ይኽእል እዩ፣ ወይ ከዓ ሰብ ብዝተፈላለየ መንገዲ መፂኡ ሽምካ ከኽፍእ ይኽእል እዩ። እታ ዝበለፀት መሳርሒ ክትገብራ ዘለካ ንስኻ እንተኾነ ነቲ ዘጋጠመ ኩነታት ምግላፅ፣ ካብኡ ሓለፈ ድማ ንዕኡ ኣብ ምቅላዕን ኣብ ባእስን ኣይትእቶ። ምኽንያቱ ክብርኻ ኢኻ ተጉድል፣ ክብርኻ ኢኻ ተጉድል። ሰባት ንሓፂር ግዜ ሽምካ ኣፀሊሞም ገለ ነጥብታት ክረኽቡ ይኽእሉ እዮም። ኣብ መወዳእታ ግን ንሳቶም እዮም ዝከዓቡ። ብፍላይ ኣብዚ ምዕቡል ዓለም ሓደ ሰብ ስምዒቱ ፀይሩ ሰብ ክነቕፎን ክፀርፎን ከሎ ዕትብ ኢሉ ሰሚዑ፣ ኦኬ ሰሚዐካ ኣለኹ ኢሉ ክኸይድ ዝኽእል ንሱ እዩ ዝነኣድ። እቲ ዝፀርፍ ዝነበረ ንሱ እዩ ዝፅረፍ። ምኽንያቱ ሰባት ኩሉ ግዜ ናባኻ ዝብሉኻ መምዘኒ ውሽጣዊ ዓቕሞም እዮም። ኩሉ ሰብ ክፀርፈካ ከሎ እንታይ ዓይነት ሰብ ምዃኑ እዩ ዝነግረካ ዘሎ። ዓቕሙ እንታይ ዓይነት ምዃኑ እዩ ዝገልፀልካ ዘሎ። ስለዚ ከተስተብህለሉ የብልካን። ኩሉ ግዜ ምርድዳእ ድማ ክህልወና ኣሎ። ከም ወትሩ ነዚ ቻነል ትከታተሉ ዘለኹም፣ ሎሚ እውን ንዓኹም ተዘናግዓኩም፣ የዘናግዓኹምን ይምህራኹም ዝበልኩዎን ዕላላት ካባኹም ዝመፀ ኣቕሪበልኩም። እቶም ካልኦት ዕላላት ዘለኩም እውን ፕሊዝ ከይበቐቕኩም፣ ምኽንያቱ ንስኺ ትፈልጥዮ ኣነን ንሱን ኣይንፈልጦ፣ ንሱ ዝፈልጦ ንሳን ኣነን ኣይንፈልጦን፣ ኣነ ዝፈልጦ ክልቴኹም ኣይትፈልጥዎን። ስለዚ ሼር ክንገብር ከለና ኩልና ንጠቓቐም፣ ኩልና ንመሃር፣ ኩልና ንዘናጋዕ። ሰሓቕ ከዓ ኣገዳሲ ክፋል እዩ ኣብዚ ህይወት እዚ። ስለዚ ዘስሕቐና ኣይውሓድ፣ ዝምህረና ድማ ኣይውሓድ። እቶም ዕላላት ዘለኩም ክሰዱለይ ትደልዩ ኣብ ፌስቡክ ኣብቲ ናተይ ፔጅ ማለት እዩ፣ ጆርጆ ድራር ኣቲኹም ብመሰጅ ፅሒፍኩም ወይ ብቮይስ ክትገድፉለይ ትኽእሉ። ከምኡ ድማ ኣብ ኢሜይል ናተይ ድማ በዚ ኢሜይል እዚ ክሰዱለይ ትኽእሉ ማለት እዩ። እቶም ከም ወትሩ ተተባብዑኒ ዘለኹም የቐንየለይ፣ ቀጽልዎ። ምትብባዕ ኣድላይ እዩ ንዓይ፣ ንኻልኦት እውን ተተባብዑ። ንኻልኦት ከዘናግዖምን ክምህሮምን ዝኽእል እዩ ዝበልኩሞ ድማ ሼር ተገበርኩሞ ሰናይ ግብሪ ትገብሩ። ናይ ሎሚ ቪድዮ ኣብዚ ተወዲኣ ኣላ። ኣብ ካልእ ክሳብ ንራኸብ ደሓን ቀንዩ። ቻው።